ሰላማት፣ ኣብ ናይ ሎሚ መደብና ካብ ንሪኦም፣ ኣብዛ ዓመት እዚኣ መቸም ኢትዮጵያ ማዕረ ክንደይ ብብዝሒ ቲክቶከራት ወይ እውን ካልኦት ኢንፍሉዌንሰራት ናብታ ሃገር እናምፀት ንቱሪዝም ናይታ ሃገር ቡስት ንምግባር። ስለዚ ኣወል ስዒድ ንዓይ ስብለኩም ኣለኹ፣ ኣብ ትሕቲ የሱስ ክርስቶስ ናይ ምድሪ ኣምላኽኩም እዩ። ወላ ንዓይ ኢለኩም ትሰምዑ ዲኹም? ማራ ከምዚ ኪንግ እየ ዝሪኦ፣ በቃ ንጉስ እዩ ንዓይ በቃ። ከምኡ እውን እዚኦም ጥራይ ኣይኮኑን። እንዳቦኺ ሰማዓረ ጠስሚ ከይመስሎም ዘለኹ ገዝሚ። ተሓረስኩ ንስኺ ጎልጉሊ ድሕሪ ጎልጓል ሓምሊ ሓማምሊ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ደስ ደስ ዝብሉ ቪድዮታት ሒዘ ተመሊሰ መፂእ ኣለኹ። ብጣዕሚ መምሀርትን መዘናግዕትን ከምኡ እውን ቁም ነገር ሓዘል ዝኾኑ ቪድዮታት ሒዘልኩም መፂአ እኒአኹ። እታ ቪድዮ ላይክ ገይርኩም ጀምርዋ። ላይክ እስካዕ ትገብሩ ክፅበየኩም እየ። ላይክ ግበሩ፣ ላይክ። ፅቡቕ። ሶ ላብ ቪድዮና ቅድሚ ምኻድና ሳብስክራይብ ምግባር ኣይትረስዑ። ኤኒ ኮመንት ሃልይኩም ኮመንት ምግባር ኣይንረስዕ። ልቦና ዓቕሊ ዝበሃል ኣሎ። እዚ ዝግዛእ ኣይኮነን። ብትምህርቲ ይመጽእ፣ ብጻዕሪ ይመጽእ። ትምህርቲ ብርሃን የርእየካ፣ መንገዲ የርእየካ። ሕልና ልቦና እንድሕር ኣለካ፣ ኣብ ልዕሊኡ ንእሽተይ ጻዕሪ ወሲድካ፣ ካብ ምሁር ይሓይሽ። ሕጂ ልቦና እዩ ዝፈትሖ ነዚ። ልቢ ምስ ኣዕበኻ፣ ነዚ ኩሉ ነገራት ነጺግካ፣ ከባቢኻ፣ ህይወት ማለት እንታይ ማለት ድዩ? ስለ ንርስዖስ ምናልባት ንደጋግሞ እውን ንኸውን እምበር፣ ህይወት ማለት ከባቢኻ ምምሳል እዩ። እንድሕር ከምዚ ኢሉ ሰብ ጥምተካ ኮይኑ፣ ፍሉይ ፍጥረት ኮይንካ ትረኣየ እንድሕር ኮይንካ፣ ተፈሊኻ ኣለኻ ማለት እዩ። ወላ ሕብርኻ፣ ወላ ሰብ ከም ነብሱ ክቕበለካ ክእል። እዚ ኸኣ ህይወት እዩ ማለት እየ። ኩሉ ሻዕ ፍሉይ ፍጥረት ክትከውን፣ ዝያዳ ናይ ሰብ፣ ኣብኡ ዘሎ ጻዕሪ፣ ኣብኡ ዘሎ ድኻም፣ ኣብኡ ዘሎ ኸኣ ንነብስኻ ተሸግር፣ እንታይ መስለካ? እዚ ልቦና ምስኣን እዩ። ልቦናን ዓቕልን እንድሕር ኣለካ፣ ከባቢኻ መሲልካ ምንባር እቲ ዝዓበየ ህይወት እዩ ይብል ኣሎ። ሕጂ እንታይ ኢኻ ኾንካ ንስኻ? ጥንሲ ገጢሙኒ ኣሎ። እንታይ ጥንሲ? ንስኻ ጠኒስካ? እንታይ ኢኻ ትብል ዘለኻ ሰመረ ወደይ? ኣይሰማዕኩምን እንዲኹም? ኣጥኒሰ ኣለኹ። ኣንታ ሰመረ ወደይ፣ ቁሩብ ቁሩብ ኣይትርብርብ እንዲኻ? ኣንታ ናብ ዓራት ምሕቋር ኣይርብርበካ እንዲ እንታ? እዚኣ እኮ ካብተን ክንጽላለይ ዝበልኩኻ። እንታይ ክንጽላል ኢልካ ዘረባ? እስከ ንገረኒ፣ እንታይ ክንጽላል ኢልካ ዘረባ? ኣቲ ማማ፣ ቅድሚ 2 ወርሒ ረኺበያ። ሕጂ ምስ ነጸረ ኸኣ ነጊራትኒ። ኣነ ኸኣ ንዓኹም ነግረኩም ኣለኹ። እንታይ ዝበልዎ ጉዳም ዘመን እዩ ወደይ? ኣንታ ቁሩብ ኣይትሓፍርን ዲኻ? ፍርሃት እግዚኣብሔር የብልካን። ንጎ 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 ኣጥኒስካ ክትብለኒ ቁሩብ ኣይትሓስብን? ኣይትሓስበለይን ዲኻ ንዓይ? ደሓን በርሄ፣ ከምኡ ጌርኩም ጸርጸር ኣይትበሉ። ሕጂ እንታይ እዩ ዝግበሮ? ወላ ሓንቲ ይግበር፣ ወላ ይቕርፍድዎ ዝፈልጦ ነገር የብልን። በዓል ፈልጥ ብለክ ኣሎ። ትፈልዎ? ጥፍ ኣይብልን፣ ክውሕጦ እየ፣ ክውሕጦ እየ። ንዑ ደኣ በርሄ፣ ከም ቀደምኩም ኣንጋህ ኣቢልኩም ኪዱ፣ እንታይ ደኣ ክትገብሩ ደሃበኩም? ሎሚ ይከይድ፣ ጽባሕ ኣይከይድ እብለኩም ኣለኹ። ነፍሲ ወከፍ ገዛ እንዳኳሕኳሕኩ፣ ጓልኩም ካብ ወደይ ጠኒሳ ኣላ ኢለ ክዛረብ፣ ኣታ ኣየሕፍረኩምን ኢታ? ኣየሕፍረኩምን? ባባ፣ ሕጂ እሞ ግድን ኢኻ ክትከደለይ ዘለካ። ዑጭ፣ ዑጭ ኣይከይድ። ትኸይድ ተኾይና ኣዴኻ ኣንስታ ኣኪባ ትኸይድ። ወይለከ፣ ዘይንቡር ደኣ ኣነ ክገብር ኮይነ፣ ከመይ ገይረ እየ ከምኡ ዝገብር? ትፈልዎ? ቱፍ ኣይብል ናቲ፣ ኣንታይ ትርብርብ እንዲኹ? ንስኺ ጡፍ ኣሎ ክትብል፣ ንስኻ ከተጥንስ፣ እቲ ኸኣ ክበልዕሲ፣ ቁሩብ ንዓይ ተሓሊለይ፣ ቁሩብ ኣይተሓሊለይ። ሎሚ ይከይድ፣ ጽባሕ ኣይከይድ ከኣ ኣለኩም ኣሎ። እዚኣ እኮ ጓል ሃብተ እኮ እያ። ኣንታ ጓል ሃብተ ኮይና ጓል መንደፍ ኮይና እንታይ፣ ጓል መን ኢልካ? ጓል መን ሃብተ? ሃብተ። መን ሃብተ ኢልካ? ሃብተ ኢልካ? እዚ ሃብተ እዚ ጥቓና ዘሎ ወናና ዓቢ ትካል ናይዚ ሆቴል። ጓሉ እኮ እያ። ናይ ብልብኻ ዲኻ ሰመረ ወደይ? ናይ ብልበይ፣ እመነኒ ባባ። ኣታ ብእውነት፣ ኣነስ ብልቢ እየ ዝብለካ ዘለኹ። ሓደ መዓልትስ ሓሳብ ልበይ ከም ተስምረለይ ይፈልጥ ነይረ እኮ እየ ሰመረ ኢለካ። የሐጒሰካ ዶ? ኣሐጒስካኒ እወ። ከኣበይ ደኣ ረኸብካያ ኣንታ ጅግና? ኣብቲ ሆቴሎም እንድየ ተላልያ፣ ፍቕሪ ብፍቕሪ ኮይና። ሕቕቕ ዶ ኢላትልካ? ዋ፣ ሕራይ ተዘይልካንስ ክሕነቕ እኮ እያ ኢላትኒ። እዋ፣ ቅድሜኻ ኣነ ስጣሕ ይብል ዶ ኢልካያ? ቅድሜኺ ስጣሕኒ ምስ በልኳ፣ ድርር ምስ ኣበልኳሲ፣ ኣኺልዋ በቃ። ብምሉእ ሳባ ሆቴል ጌርካዮ? ኣብኡ ኢና ብሓንሳብ ሓዲርና። ኣሰይ፣ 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 ሽዑ ቅብቅብ ኢላ። ቅብቅብ ኣቢለያ። ሰላም በለኒ፣ ሰላም በለኒ። ኣይ ጅግና እንዲኻ ንስኻ። ኣኹሪዕኻኒ ሎማዓንቲ፣ ኣኹሪዕኻኒ። ብእውነት፣ ብእውነት። ከይደ በሉ፣ ከይደ ብእዋና ጣዕጣዕ ኣቢለ ከሳልጣ። ንዕበ ባሙ፣ ዓንተይ ክትድቅሱ ከለኹም ከ ወላ ሓንቲ በላዕኹም፣ በሊዕኹም ትኸዱ። ኣይፋሉን፣ ድብላዕ ዘረባ ድይብኒ። ስማዕኒ ዝወደይ፣ ከምዚአን ደቂ ሃብታም ኣጥንስ ኢለካ። ነዴኻ ጥንሰ እንታይ ረኺባ? በቃ ከምኣ ግበር። ከሐጉሰካ እየ ከይደ ክጥርሻ እየ ሎማዓንቲ፣ ክጥርሻ እየ ከይደ። እዞም ንኤርትራ ትበጽሑ ድማ ንዕባይ ትሕፍሩና። 3 ዓመት፣ 6 ዓመት ጌርኩም ኣብ ስደትሲ ከምዚ፣ ባባ፣ where is ሆቴል? ትፈልጦ እንዲኻ ሆቴል? እንታይ ሆቴል ኣድሊካ? ባባ፣ I cannot sleep። እንታይ ይኽብልኹም ስድራኹም ተሸግርዎም? እዚ ዓራት ትዃን ገይሩ ኣብቲ ሆቴል ደቂሸ ክመጽእ እየ። ናበይ ክትኸይድ? ምስ ኣቦኻ ደቅስ፣ ናበይ ክትኸይድ? 5 ዓመት ጌርኩምሲ ኣብ ዓዲ ምስ ከድኩም፣ ኣብዚ፣ እዚ ንሕና ንሪኦ ኢና። እንታይ ደኣ ትብልዎም ቃላት ከ? How are you, my father? What is this? You have smell here in the house, the area, you have smell. ከምኡ ትብልዎም ትኾኑ። ስለ ዘይንሰምዖ፣ ስለ ዘይንሪኦ ኢና እምበር፣ ተሸግርዎም ትኾኑ። ኣቶም ሰባት 10 ዓመት ስድራኹም ዘይረኸብኩም ምሉእ ለይቲ ዘይትዕሉ፣ ሳቲስፋይ ገለ ዘይትገብርዎም። ከምዚ ኣለካ ምሽ ሳቲስፋይ። ብፍላይ እዞም ዓበይቲ እውን ትጎዱ ኢኹም ካብቶም ንኣሽቱ። እዞም እትርእይዎም ዘለኹም ክልተ ፍቑራት ኣብዚ ሕጂ ግዜ ኣዛረብቲ ኣለዉ። ትምርዓውኒ ዲኺ፣ ሰበይተይ ትኾኒ ዲኺ ንምባል ኣብ ከምዚ እትርእይዎ ዘለኹም ላዕሊ ላዕሊ ደይቡ እዩ ተንበርኪኹ ትምርዓውኒ ዲኺ ኢልዋ። እንቋዕ ኣብዚኣ ደይብካስ ትምርዓውኒ ዲኻ ትበሃል? ኣብዚኣ ደይብካ እሞ በቃ ንኣምላኽ ኢኻ ሕቶ ተቕርብ ዘለኻ። በቃ ንጓል ዘይኮነ ንኣምላኽ ኢኻ ሕቶ ተቕርብ ዘለኻ። ኣቦይ ዝጊ ክነብር ድየ ኣይክነብርን ኢልካ ትሓቶ ኢኻ ዘለኻ። ብዝኾነ ተንበርኪኹ ሓይትዋ፣ ንሳ ኸዓ ሕራይ ኢላቶ። ዓለም ብኦም ትዛረብ ኣላ። ፖሊስ እውን ትማሊ ኣሲሮሞም ውዒሎም፣ ተዘይተጋግየ ሎሚ ናይ ምሸት ወፂኦም ኣለዉ። በቃ ፖሊስ ኣብዚ ዝገበርኩሞ ጌጋ እዩ ላዕሊ ብምባል እዩ። ግን ሓይትዋ ሕራይ ኢላቶ እያ። ዋ፣ ኣብዚ ደይቡ ሓይትዋ ደኣ ከመይ ኢላ እምቢ ክትብሎ? ዋ፣ እምቢ ተኢላቶ ደኣ እሞ፣ በስመ ኣብ፣ በስመ ኣብ፣ ኣነ ሰልሃው ይብለኒ ከምዚታት ክርኢ ከለኹ እቶም ሰባት። ዋይ፣ ኣይኮነን ዶ ኣብ ከምዚ ደይብካ ንጓል ክትሓትትስ፣ መሬት መሬት እንዳኸድና እኳ ሰልሃው እንዳበልናስ ኣብኡ ደይቦምስ ትልቦም ሰልሃው ዋይ ይብሎም። እቶም ሰባት ከይፀድፉ ይፈርሑ እንድዮም። ወይስ ካብ ሓዳር ዝዓቢ ሪስክ የለን ኢሉ እዩ ነዚ ሪስክ እዚ ደፊርዎ? ዋይ፣ ብዝኾነ እቶም ዘይተመርዓኹም ሓበሻ ፈትንዎ፣ ፈትንዎ። ወላ ከምዚ በሪኽ ተሲእንኩም ኣብ ቀላሚጦስ መሳሊ ኣብ ነዊሕ ኣብ ሳግላ መሳሊ ተሎ እስኪ ደይብኩም እስኪ ነፍቃሪትኩም ሒዝኩም ፈትንዎ፣ ፈትንዎ። ካብ ናይ ጸዓዱ ዜና ንሰርሕስ ናይ ሓበሻ ዜና ክንሰርሕ። እወ፣ ብዝኾነ ብዝሓለፍካዮ እዮም ዘለዉ። እግረ መንገድና ኢልና ኢና ኣቕሪብናዮ። ከይትፍትንዎ ግን don't try at home። ኣየሳእንና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሰብኡት ምዃኑ ሰብኡ ሰብኣይ ክትውሽሚ ኣትረሳሕ። ኣትበሊ፣ ኺዲ፣ ኺዲ፣ ኺዲ። ሙኒ። ስነ ስርዓት ግበሪ ሕራይ ዶ? ኣነ ከማኺ ኣይኮንኩን። ኣቲ ከመይ ከመይ ጌርኪ ክትክእልዮ? ከማይ ክትኮኒ ስለ ዘይትኽእሊ ኢኺ ንሰብኣይ ክትምንጥሊ ወሲንኪ። ድሌት፣ ተብዝሕዮ ኣለኺ። ምምንጣል ከኣ ናትኪ ስራሕ ሕራይ። ንስኺ ኢኺ ካባይ መንጢልኪ ሓዳር ዝገበርኪ። ስለዚ ኣነ ደይኮንኩ ንስኺ ኢኺ ዘይናታ ትምነ። እምባ፣ እምባ ሕነ ክትፈድዪ ኢኺ ንሳይሞን ልቡ ኣኹብሊልክዮ ዘለኺ። በሊ ስምዒ፣ ካብ ካቢና ትርሓቒ። ደጊምኪ ምስ ሳይሞን ተርእየኪ፣ ኣነ ይጻወረክን ክቐትለኪ፣ ሕራይ። ምስ ሳይሞን እንታይ ስለ ዝኾንኩ እየ ዝተመራሳሕኩ? ሓደ ነገር ግን ከነጽረልኪ። ሓንሳብ ቀቲልክኒ ዲኺ? ዳግማይ ክትቀትልኒ ግን ኣየፍቅደልክን እየ። ዋእ፣ ንስኺ ክትለዓሊ እኮ ትንፋስ ስጋዕ ዝሓልፍ እኮ ዝሕለቐልኪ። ትርፎ ምሳኺ ምስ ካልእ ከይዳ ኣይኩኒ ሓቂ ንገርኒ፣ ኣይቲ ሓሳዊት። ዋእ፣ ምስ ሰብኣይካ ይኽለክ ሕጂ ኸ ምስ ሓወይ? ድሌት፣ እንታይ ክትገብሪ ዘለኺ? እንታይ ይምልከተካ ንስኻ ኣብ ዘይምልከተካ ኣይትእቶ። ምሽሙሽ። ድሌት፣ ይኣኽለኪ ሓራይ። ሳይሞን ከኣ ሓቂ ንምዝራብ ብዙሕ ግዜ ተጸሚሙኪ። ከም ድሌትኪ ክትነብሪ ገዲፈኪ። ዝበልክዮ ከኣ ሰምዓኪ ነይረ። ሰብ እደክም እዩ ሓራይ። ሕጂ ግን ከመይ ኢልኪ ተረዳዲእኺ ምስ ሳይሞን ናብ ንቡር ናብ ሓዳርኪ ትምለሲ ጽቡቅ ጌርኪ ሕሰቢ። እዋእ፣ ኣብ ቅድሚ ጓና እምበኣር ንዓይ ንሓፍትኻ ተዋርደኒ ኣለኻ። ኣቲ ድሌት ሓፍተይ፣ ከዋርደኪ ገለ ኢለ ኣይኮንኩን። ግን ነቲ ሓያል ሰብ ዘይደፍራ ጌርኪ ዝሃነጽክያ ድሌት ገዲፍኪ፣ ንውሽጥኽን ጌጋታትክን ድኽመትክን ፈቲሽኪ፣ ጥዕይቲ ሓፍቲ ክትኮንለይ ስለ ዝደሊ። ንዓይ ዝፍተሽ ጌጋ የብለይን ሓራይ። ሳይሞን ምስ ካልእ ዘውር ኣለዎ ከኣ እዩ ዝብለካ ዘሎ። ርዳእካ ኣሎ ድዩ? ሰብኣይ ተኾንካ ምስኡ ተዛረብ። ጸግዐይ ደኣ እምበር ጸግዑ ክትኮን ኣይግባኣካን እዩ ሓራይ። ድሌት፣ እቲ ዝኾነ ኮይኑ እንድዩ፣ ንስኺ ግን መሊስኪ ኢኺ ኣብ ጌጋ ትጸንዒ ዘለኺ። ቁሩብ፣ ቁሩብ እንታይ ኣጉዲለልኪ ኸ ትሓስቢ ዶ? ሰገን፣ ሓዳረይ ብተን ስለ ዘሎ ደስ ኢልኪ ምሽ? ኣነ ሕማቕ ስለ ዘጓነፈኪ ክሕጎስ ኣይክእልን። ከማኺ ሕማቕ ናይ ሰብ ዘሐጉሰኒ ኣይኮነን። ዘረባኺ ማራ እዩ ዘምጻለይ ሕራይ። እሱ ትገብርዮ ዘለኻ፣ እስኺ ጥዕይቲ ኣነ ክፍእቲ ኮይነ ክረኣየኒ ምእንታን እዩ ምሽ? እንታይ እሞ ዘይትሕጎሲ? በዲለኪ እንደ ምሽ? በዲለኪ እንደ። ወኣንዲ ንምንታይ ኢኺ እሞ ኣነ ክፍእቲ ክኸውን ትደልይኒ ዘለኺ? ንስኺ ጥዕይቲ ዘይምዃንኪ እኮ ኩሉ እኮ ኣብ ኢድኪ እዩ ዘሎ። ቅጭ ዘምጻለይ ዘረባኺ። ሰሚዕካ ንስኻ ኸኣ ስለ ዝደንገጽካላ ጥራይ ኣብ ዘይጉዳይካ ኣይትእቶ ሕራይ። እዚኣ ንዓኻ ትኸውን ጓል ኣይኮነትን። ሰገን ሓፍተይ፣ ኣይትሓዝኒ። ናቱ፣ ድሌት ሓቃ እያ። ናተይን ናትካን ጉዳይ ኣይከውንን። ብዛዕባ ምፍታውን ዘይምፍታውን ኣይኮነን። ናተይን ናትካን ከም ዘይከውን ሓፍትኻ ከማን ክትርኢ ጸኒሕካ ኢኻ። ንምንታይ ኢኻ ግን ንዓይ ዘይትገድፈኒ? ኣቲ ሰገን፣ ንዓኺ ስለ ዘፍቀርኩ ወላ ምስ ሓፍተይ እኮ እየ ዝባተኽ ዘለኹ። በጃኺ እባ ተረድእኒ። ክጅምር ወይ ንዓኺ ክገድፈኪ ገለ ኢለ ኣይኮንኩን። ወላ ዝመጸ ይምጻእ ኣነ ንዓኺ ይገድፈክን እየ። ናቱ፣ ትርደኣኒ ኣለኻ። ተረዲኤኪ እየ። ንስኺ ኢኺ ንዓይ ምርዳእ ኣቢኽኒ ዘለኺ። እንታይ ተረዲእካ? ዘይተዛረብኩኻ? እሞ ኣይትዛረቢ። የፍቅረካ ተኾይኑ ጥራይ ክሰምዓኪ ዝኽእል ኣነ። ናቱ ሓወይ። ሓወይ ኣይትበልኒ። ኢኹም ክትወልዱ። ተጠንቀቑ፣ ገና ንኣሽቱ ኢኹም ዘለኹም። እዛ ነብስኹም ንስኹም ዘይከኣልኩም፣ ንዓኹም ዘይጠዓመኩምስ ቆልዓ ኸኣ ከተምጹላ ነዛ ዓለም? ስለዚ እቶም ሓደ ክልተ ኣብ ሊብያ ድዩ ገለመለ ውላድ ጥንሲ፣ ብፍላይ እቶም ንኣሽቱ ዘለኹም፣ 20፣ 21፣ ክሳብ 25 ዕድመ ኣለካ፣ እንታይ ኢኻ ትገብር ዘለኻ? እዚኣ ኸኣ ካልኣይቲ ምኽሪ ማለት እዩ። ኣየድልየካን። ተረዲኻ ኣለኻ ዶ? ኖ፣ ኖ፣ ሓደ ክልተ ኣለዉ። ኣብዚ ዋላ ትርእዮም ኢኻ ንኤሮፓ ሓደ ክልተ ገለ፣ ሓደ ክልተ ኣለዉ። ኣይ ቲንክ ኣሎ መስለኒ ኣብ ሊብያ ሓሽሽ። ሓደ ክልተ ሰባት እዮም ዘለዉ። ኩሎም ዘይክኾኑ ይኽእሉ እዮም፣ ግን ኣብ ሓደ ክልተ ይረአ እዩ። ተዘይተጋግየስ ኣለዉ ንኤሮፓ ምስ ኣተዉ ኣብኡ ጀሚሮሞ ዝመፁ ኣብዚ ዝቕፅሉ ኣሕዋት። ስለዚ ሓደ ክልተ ሰባት ስለ ዘይሰኣኑ ነቲ እዋን ጭንቀት ዝፈጠሮ እንዲ ዝኸውን ግን ክጥንቀቑ ኣለዎም። ከምኡ ኢልካ ደኣ መዓዶም እምበር የለን ገለ ይትበል። ኣሎ ግን ክመዓዱ ኣለዎም እቶም መንእሰያት። ንኣሽቱ ቆልዑ ደቂ 20፣ 10 ገለ እንድሕር ደኣ ናይ ሓሽን ገለን ውሉፋት ኮይኖም ደሓር ናብዚ መፂኦምሲ እንታይ እሞ ፀገም ዘለዎ? ስለዚ እዚ እውን ኣብ ግምት ክኣቱ ኣለዎ። እ? ትኽስቱ ይሕዘን፣ እ? እዋ፣ የርህፅ እዩ ዝበሃል፣ ኣታ ሸላ ዓይነይ። እዋ፣ እዋ። ብዘይ መዓልቲ ወዲያ ነዚ ሓልፈለይ። ኣታ ሸላ የርህፅ እዩ ዝበሃል። ኣታ ኣነ ስዲ እሞ፣ እስኻ ኸዓ ዝኸፍኣኻ ስዲ። ባ፣ ፊልም ኣውሪድና። እቲ ዘሎ ኢኻ እኮ ትዛረብ ዘለኻ። እቲ ዘሎ፣ ብሓፂሩስ እቲ ዘሎ። ኣነ ሕጂ ረጂ ምግባር ኣይፈቱን እየ። ረጂ ጠቕላላ ኣይፈቱን እየ፣ ስለ ዝበልዓኒ ደስሐና ኣይፈቱን እየ ረጂ ምግባር። ከምዚ በሰላ ይገብረልክ ማለት እዩ፣ ብዚ ናይ ክስታይ ምሽ? በቃ ስሓ ከም ሕሱም ስሓ ይገብረለይ። ኣነ ሕጂ ከመይ ይገብር? ከምዚ ዓይነት ኖርማል ምሽ ኣሎ፣ ከምዚ እ? ጨርቂ ትሪኢ ኣለኻ? ከምዚ? ያ፣ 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 እዚ ከምዚ ናይ ይገብር። ቢኪኒ ዓይነት፣ ከምዚ ናይ ቢኪኒ። እወ፣ ጨርቂ ከምኡ ይገብር ማለት እዩ። ናይስ፣ ናይስ። ወዲኻኒ? ስሞ ይወደ። ከይሹፍና ኻዋ። ማለት ሕጂ ኣነ ብፀገመ እየ ከምኡ ዝገብር፣ ሸላ ከዓ ብፀገሙ እዩ ከምኡ ዝገብር ነው። ያ፣ እንተ ማለት ሓደ፣ እወ፣ ኩስቱሞ ሕጂ ኣነ ሓደ ሓደ ግዜ ከይገበርኩ ይወፅእ እየ። ያ። ያ፣ ንፋስ ክኣትዎ ዶ? ንፋስ ክኣትዎ። ክድቅስ ከለኹ ጠቕላላ ኣብ ገዛ ከማኒ ኩስቱሞ ጠቕላላ የኺብደኒ ኣነ። ኩስቱሞ ይፈቱን እየ ኣብ ገዛ። Yes, nice man. Small. ሕጂ ከማን ጅም ፀኒሐ ኮይነ እየ እምበረይ። ከምዚ ኣብ ወላ ገዛ። ወላ እ? ወላ ላ ገጽ ክዳ ወላ ላ ሕጂ እየ መፅአ። ሕጂ እኮ ማራ ደኺመ ሓይለይ። ኣብ ሰሙን፣ ኣብ ወርሒ ንሴክስ ይሕተት? እዋ፣ እሞ እንታይ ሓተቱኸ? ሰሙን ወርሕን ትፈልጦ ወዲ ዓራት ትድይበሉ ዲኻ? ኦ፣ ደሓን መኽሰብ፣ እዛ ዕላል ትትረፈና። እዛ ቆልዓ ግን ኣብ ነብሳ ዝኾነ ሕማቅ ከየውረደት ከላ ከም ቀደምካ ርኸባ። ከም ቀደመይ ክረኽባ እኽእል እየ። ከም ቀደም ክኾነላ እየ ዘይክእል። ደሓን ከም ቀደምካ እሞ ርኸባ፣ ድሕሪኡ ድላይካ ትገብር። ሕራይ ደሓን ከምኡ ክገብር እየ። ድሓር ከኣ ሚተይ ነዛ ሓዳም እባ ማዕረ ኩሉ ትጨነቕላ? ዋ፣ መኽሰብ፣ ኣጻልእኒ እባ ኣይትበለኒ፣ መሓዛይ እኮ እያ። እሞ እንተኾነትከ? ተበዲለ እንዳረኣኽኒ ጸግዒ ናታ ክትኮኒ ጥራይ ከይትኾኒ። ጸግዒ ናታ እንተዝኸውን እሞ ሕጂ ብዚ ምሃለኹ። እወ በቃ፣ ንዓይ ከምዛ ዘለኽያ ኮነለይ። ተኽኢልና ዋላ ክንራኸብ ከለና ከማን ብዛዕባ ምዝራብ ተቋርጽና ይሕሸና መስለኒ። ባዕልኻ ደዊልካ ሻሂ ንስተ እሞ በለኒ። ድሕሪኡ ብዛዕባ ክልቴና ንዘራረብ። ሕጂ ግን ብዛዕባ መሓዛይ ተዛረብ ከይደ እየ ቆጺረካ። ኣንቲ ኒተይ፣ ጥራይ ምጽኒ እምበር እዚ ደኣ መዓልታዊ እምበር። ሕጂ ደኣ መን ደለኒ? እታ እምንቲ ዝብላ ዝነበርኩ መሓዛይ ዘይመሓዛይ ኮይና ጸኒሓ። ኣነ ደኣ ደስ እንዳበለኒ ውዒለ ተዝሓድር ከማን ኣይምጸላእኩ። ብኸመይ ደኣ? ከምዚ ከማኻ ለባማት ሰባት ክኽሰሩ የብሎምን ዝብል ጭርሖ ስለ ዘለኒ። ከመይ፣ ከመይ? ከመይ ድያ? ንስኻ ደኣ እሞ ለባም፣ ዓቢ ሰብ፣ በሊሕ፣ ኮታስ ኩሉ ጽቡቕ ነገር ዝበሃል ሰብ ኣባኻ እዩ ዝርከብ። ማዕረ ክንድኡ? ወረ ልዕሊኡ። ልዕሊ እቲ ራኬብ ትብለኒ ዝነበረት ባዕለይ ምስ ፈለጥኩኻ ልዕሊኡ ኮንካ ኢኻ ጸኒሕካኒ። ናይ ብሓቂ? ናይ ብሓቂ። ማዕረ ክንድዚ ገይረ ይወስዳኒ ነይረ ንነብሰይ። ደሓን፣ ደሓን፣ ባዕልና ፈሊጥናካ ኣለና። ሕጂ ንራኬብ መዓስ ኢኻ ትረኽባ? ብዛዕባ ኣይትዕልልኒ ምሽ ክብለኪ ጸኒሐ። ኣታ መኽሰብ ንገረኒ እንዶ፣ ብመሓዛይ ብጣዕሚ እየ ተሻቒለ ዘለኹ። በቃ ደሓን ሕራይ። ንዓኺ ክብል ሎሚ ይጽባሕ ትረኽባ። ዘይሰማዕኩ እምበር ትጻረፍ ከላ ኣይሰምዖን ዘለኹ፣ ሶሻል ሚድያ እንዲ ዘለኹ። ግን መን ጀማራይ እዚ እዚ ክብል ኣይክእልን ኣነ። ኣይፈርድን። ሓፍተይ ስለ ዝኾነት ኣይድግፋን እየ፣ እቲኦም ከዓ ጸላእተይ ስለ ዝኾኑ ኢለ እኔ ብኦም ኣይፈርድን። ተረዲኻኒ? ወዲ ሰብ እዩ፣ ኖ? ህይወት ኣለኒ፣ ስድራ ኣለኒ። ተረዲኻኒ? ግን እቲ ዝሓይሽ ነገር ብናትኩም ዘለዉ ጠጠው ኣብልዎም፣ ብናትና ዘለዉ ንሕና ጠጠው ክነብሎም ኢና። እንድሕር ተዘይተጻሪፍኩም ማንም ዝጸርፈኩም የለን። ካብ ሕጂ ንንየ እየ ዝብለካ ዘለኹ። ተረዲኻኒ? ቅድሚ ሕጂ ዝነበረ ኣነ ኣይፈልጦን። መን ጀሚርዎ፣ እቲ ጀሚሩ ንሱ ከጻሪ ኣነ ግዜ የብለይን። ተረዲኻኒ? ኩሉ ሰብ ግዜ የብሉ። ኩላና ቢዚ ኢና። ኩላና ግዜ የብልና። ብሓፈሻዊ ግን መን ቀዲሙ ጀሚሮ ጸርፊ ትፈልጦ ተኾንካ፣ ኣታ ጌም ጫት ኢኻ ጫት። ክልምን እየ መፅየ ኣለኹ። ክልምን እየ መፅየ። እዩ ኣቢሎምልካ እዮም። ከድካ ንዕኡ ረኣዮ ማለት እዩ። ትፈልጥ ኢኻ፣ ጽቡቅ ጌርካ ትፈልጥ ኢኻ። መን ከም ጀንበሮ፣ እንታይ ኢላ ከም ተጻረፈት፣ እንታይ ኢላ ከም ተዛረበት ጽቡቅ ጌርካ ትፈልጥ ኢኻ። ጽቡቅ ጌርካ ክትሕባእ ስለ ደለኻ ኢኻ። ክትሕባእ ኣይትሕባእን ኢኻ። ትሕባእ ነገር የለን። ኣታ፣ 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 ሃሎ፣ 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 ሃሎ። እንታይ ደኣ ኾንካ ጣጣ? ክትሕባእ እንታይ ኢሉ ሕበአላ? ኣነ ነጊረዮ። ኣነ ነጊረዮ። ዓገብ በል በላ ኢለዮ። ተረዲእካ? እሰነ በሊ፣ ኣነ ምስ ዛረብ ኣለኹ። ጠርጠረ ትብል። ኣብ ገዛና መጺኺ ጥዑም ቃላት ትዛረቢ፣ ኣብዚ መጺኺ ለሓስ ይሁን፣ ከዚ እውን ኣነ ጥዑም ቃል እየ ልናገር። ጥዑም ቃል እየ ልናገር። ከዚ እውን ኣነ ጣጣ፣ ኣብዚ ማለት እዩ፣ ለሓስሓስ ዝበሃል የለን። ኣብ ገዛና መጺኺ ጥዑም ቃል ትዛረቢ፣ ኣብዚ መጺኺ ወደይ እንታይ ይበሃል፣ ብንግግር ላይ ኣብ ተረጋጊ። ይብለካ ኣለኹ። ከዚ እውን ኣነ ጓል ኣሉላ ሓጊዘያ ይኹን፣ ጓል ኣሉላ ጸርፋ ባሌገ እዩ። ስዲ እያ። ስዲ ረሳሕ እያ። ኣነ ይብለካ ኣለኹ ብና ኦኬ፣ መን ጀሚርዎ? መን ጀሚርዎ? መን ጀሚርዎ? መን ይጀምሮ? መን ጓል ኣሉላ ሃም ዝተባሃለ ኣነ ሰሚዐ እምበይ የረኽዎ። ኣፍቲ ኣነ ብሎክ እያ ካብ ገዛይ። ረዲካ ብሎክ ኢና። ባዕልኺ ግን እንታይ ትብለርኪ? ጓል ኣሉላ ጀሚራቶ፣ ኣነ ተቆረጠ፣ ኣብ ገዛና ተባሂሉ። ይብለካ ኣለኹ እኮ ተባሂሉ፣ ጓል ኣሉላ ተባሂሉ። እምበይ ኣብ ገዛኣስ የነበርኩ ጸርፊ ሃመ እዩ፣ እንታይ ተጀሚሩ፣ ምስ መን እዩ ኣይፈልጢ። ናክልቲኤን ሪከርድ እዮ፣ ብጣዕሚ ሓዚነ። ሪከርድ ሪኤ፣ ተረፍ ዓሳ፣ ገንዘበይ ማሊ ተገላልት ሪከርድ ሪኤ፣ ብጣዕሚ ሓዚነ። በቃ ስዲ ምዃና ፈሊጠ። ረዲካ? እሞ እቲ ጀንባሪ ነገር ናይ ስድነት ገለ ገለ ኣይኮነን። ንሳ ጀንባሪ ስለ ዝኾነት፣ ረዲኪ፣ ርኢኽዮ፣ ሰሚዕኽዮ፣ ኩሉ ነገራት ከ፣ ወላ ኣሞራ ሰሚዕዎ ፈሊጥዎ እዩ። ያ፣ ንስኹም እንታይ ትገብሩ ኣለኩም ሕጂ? ዓገብ ክትብሉ ኣለኩም። ዓገብ ክትብል ኣለካ። ኦኬ፣ ችግር የብሉ። እሺ፣ ጣጢተይ። እሺ፣ በቃ እሱ ክናገር እዩ ደዊሉ። ደዊሉ ክናገር እዩ ኣሌክስ፣ ችግር የብሉ። ኣሞራ ሰማይ ዜድ፣ ጣጣ፣ ወይ፣ እሺ። እሺ፣ ሰላም ዶ? ሰላም፣ ሰላም። ሰላም ብራት። ባባ ንዓይ ሃሲኻኒ። ሂልዋን ጓለይ፣ ኣይደሓና እንዲና። እዚ ኩሉ ትጽምም ነይረ፣ ሕጂ ኣብ ኣጋ ዓወቱ ኣብ ርእሰይ ዘየለ ነገር ኣምጺኻ በቃ ዕብድብድ ኣቢልካኒ። ኣቶ ቆልዓ እንታይ ኮንኪ? እንታይ ሓድሽ ነገር ኣሎ? ባባ፣ እቲ ኩሉ ሜሮን ዝብለና ዝነበረ ሓቂ እዩ። ንሕና ኢና ንዑ ዕንቅፋት ኮይንናዮ ነይርና። ናለኻ ሕጂ ዓወታቱ ክዛረብ ጀሚሩ። ኣይ ሂልዋን ጓለይ ገርህ ልባ። በቃ፣ ሕጂ ኸ ከምኡ ኢሉ ዶ ልብኺ ስብብ ኣቢልኪ? መቸም ኣይትቐብጽዮን ኢኺ። ክሳብ መዓዝ ኢኺ ክትኣምንዮ ሓሶታቱ? ሓሶት ኣይኮነን፣ ሓቂ እዩ። ኣበይ ረኺብኒ እሞ ንዓይ ክሕስዎ፣ ነዛ ንኽርእየኒ ጸሊኡኒ ዘሎ ንዓይ? እሞ ካበይ ኣምጺኺ ደኣ ትዛረብዮ ኣለኺ ዘረባ? ጥንቁል ኣቢልኪ? ኣብ ቴሌቪዥን ኣብ ሬድዮን ክዛረብ ሰሚዐ፣ ብተደጋጋሚ ኸኣ ንዑ ቃለ መሕትት ትገብሩሉ ኣለዉ። እምባእ፣ እሞ እዚ ቆልዓስ ሓቁ እዩ ነይሩ? እወ ሓቂ እዩ ነይሩ። ባባ ሕጂ ኣነ ኣይፈልጥን እየ በቃ። ከምዛ ሓዳረይ ፋሕፋሕ ዘበልካለይ ገለ ጌርካ ትመስል እየ በቃ ኣይፈልጥን እየ ኣነ። እምባእ፣ ኣንቲ ልዋም ጓለይ፣ ኣነ ደኣ ድያ ኣብ ሕማቕ ከይትወድቅኒ፣ ጓለይ ከይትህሰየኒ ኢለ እምበር፣ እንታይ እሞ ዘይገበርኩ? እሞ እንድዒ በቃ ገለ ግበር ሕጂ። ስምዕኒ ልዋም ጓለይ፣ ኣነ ሕጂ እንታይ እየ ክገብር እሞ? ከመይ ኢለ እየ ከ ገጹ ክረኣዮ? ንስኺ ግን ብዝተኻእለኪ መጠን ጨኪኑ ክጭክነልክን እዩ፣ ኬድኪ ይቕረ ግበረለይ በልዮ። በቃ ኣኺልዋ እዚኣ ቃልካ? እንታይ እሞ ክብል ኣቲ ልዋም ጓለይ? ንሕጂ ዛርበኒ። ናትካ ሒዝካ ከላ ንብረትካ? ሓቂ ድዩ? ኣላ ወለ እንታይ ኣሎ መሲሉኪ? ኣነ ዝሓዝክዎ መዓት ኣሎ ናታ። ኣነ ግን ናታ ብናታ ይዛረብን እየ። እቲ ናተይ ድላይ ትግበሮ። ኣነ ክሳደይ ይቆርጽ እቲ ናታ ከውስን። ናትካ ግን ሒዛሃልካ ኣላ ንሳ። የስ። ኣይተታሕዘኒ። ኦኬ፣ ናብ ክነግረኪ ጨኪነ። ሓንሳብ፣ ሓንሳብ፣ ሓንሳብ ክነግረኪ። ቪድዮ ክትመልእ ከላ ኣብቲ ላዕሊ ቪድዮ ትመልእ ኣላ ዝብል ይመጻካ እዩ። እሳ ኣይትፈልጦን እያ። ይመጻካ እዩ። ቪድዮ ጀሚራ ኣላ። ኣነ ፈሊጠ ሱቕ ኢለ። ኮነ ኢለ ከኣ ገይረዮ እንታይ ትገብር ክሪኣ። እምበር ኩላትኩም ትፈልጡ ኢኹም። ቪድዮ ክምላእ ከሎስ ይመጻካ እዩ ብላዕሊ። ቪድዮ ይምላእ ኣሎ ዝብል ይመጻካ እዩ። ሱቕ ኢለ ገዲፈያ። እዚኣ ሰብ እዚኣ ዕላማኣ እንታይ ከም ዝኾነ ክሪኣ ሱቕ ኢለ ገዲፈያ። ሕጂ እውን ተዓገርግር ኣላ። ኣብዚ ምስ በዓል ሼክ እድሪስ ከምዚ ኢሉኒ ንብረታ ኣሎ ምሳይ ኢሉ ሼክ እድሪስ ኢላ ተዓገርግር ኣላ። ኣነ እንተ ሒዘያ ክትጽለል እያ። ክሳብ ሕጂ ሽማ ኣየውጻእክዋን፣ ክሳብ ሕጂ ብዛዕባ ኣይተዛረብኩን። ሱቕ ኢለ ጓል ኣንስተይቲ እያ፣ ኣብ ጭንቀት ከይትኣቱ፣ ፈሊጦማ፣ ክልተ ቆልዑት ፈሊጦማ ኣለዋ። ሽማ ዳ፣ እዚ ህዝቢ ዶ ሓቢ እዩ። ብዝኾነ ግን ኣይ፣ ጉዳይ ኣይኮነን። ኣነ ካብ መልሓሰይ ክወጽእ የብሉ። ያ፣ ደሓን ፈሊጦማ ኣነ ቲቲ ብዛዕባ ናታ ክዛረብ የብለይን። ተራ ሓፍትኻ እያ፣ ሸርሙጣ፣ ዕልል ሸርሙጣ እያ። ብኣካል እውን ሸርሚጠ እየ ምሳ። እወ፣ ንገራ። ወዲ ሓጂ። ትፈልጥ እያ እሳ። ስለዚ ጸገም የብለይን ኣነ። ዕልል ማርታ ንዓኻ ሓፍትኻ እያ። ኣነ ሰብኣይ እየ። ሸርሙጣ ዕልል እቲ ገዛ ዝኸፈተ ሰብ ኣነ ገንዘበይ ከፊለ ድላየይ ገይረ። ማንም ሰብ ከኣ ድላዩ ይገብር ነይሩ። ወላ እዚኦም ኩሎም ኣብዚ ሚድያ ዘለዉ ድላዮም ዝገብሩ እዮም። ሕጂ እስኻ ንዓይ ኮንካን ወዲ ሓጂ ሒዝናሉ ኣለና ከምዚ ክንገብር ኢና ትብል ተኾንካ ሻሕ ኣብሎ። እታ ሓፍትኻ ግን፣ እታ ሸርሙጣ ሓፍትኻ ግን ኣይትረስዓያ። ኣይትረስዓያ፣ ንዓ ኢኻ ትሰብራ ዘለኻ ዓድላ። ወዲ ሓጂ፣ ኣነ ዝብለካ ዘለኹ ሲ እሳ እያ ሂባትካ፣ ሓንሳብ፣ ሓንሳብ። እዚ ናይ ሃይማኖት ሓንሳብ። እዚ ኣብ ልዕሊ ሃይማኖት ክሰርሕዎ ዝደለዩ መን እዩ ገይርዋ? እታ ሰብ ኣብ መጀመርታ ሰብ ሽርሙጣ፣ ዕልልቲ ሸርሙጣ፣ ኣስላመይቲ ትኸውን፣ ኣይሁዳዊት ትኸውን፣ በላዒት ሰብ ትኸውን፣ ዘይትኾነ የብላን ንሳ። ዘይትኾነ የብላን። ሕጂ እዚ ኩሉ መከራ ዘምጻልና ከኣኒ እዚኦም ናይ መሻይኽ ዝበሃሉ ኣብዚ ዘለዉ ረሳሓት መሻይኽ እሶም እዮም ጸገምና። ንሶም እስላመይቲ ኢሎም ኣስሊሞም ኣምጺኦማ፣ ድሕሪኡ ንሕና ክንምርዓዋ ኣነ ክፍትና ኣለኒ። ክምርዓዋ እንተኾይነስ ምጥራ ከመይ ኣሎ፣ መዓኮራ ከመይ ኣሎ፣ ፊዕፊዕ እዩ ዝብል ከመይ እዩ ክሪኣ ኣለኒ። ክሪኣ ስለ ዘለኒ ሓንሳብ፣ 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 ሓንሳብ። እዚ ኩሉ ሽግር ናቶም እየ ተሰኪመዮ ኣነ። ፊዕፊዕ ክብል ኣለዎ። መዓኮራይ ዝፋፅ እንተኾይኑ ኣይቀርባን ኣነ። ኣነ መዓኮር፣ ፑ፣ ኣላ የንዓልኩም። ዝፋፅ እንተኾይኑ ኣይቀርቦን እየ። ክሪኣ ኣለኒ። ምስ ሱዳናዊ ክልተ ቆልዑ፣ ክልተ ቆልዓ ዘለዋ ምስ ሱዳናዊ ቁሩብ ሃይማኖት ኣፍልጦ ዘለዋ፣ ኣነይ ናባይ እስልምና ኣምፅኤ ኣስላመይቲ ገይረ ነቶም ቆልዑት ክወስድ እየ ተሓሳበይ ነይሩ። እዚኦም መራሕቲ ሃይማኖት ኣብዚ ዘለዉ ከዓ ረሳሓት ስለ ዝኾኑ፣ እንታይ እዮም መስልሙ፣ ንመን እዮም ዘመስልሙ ዘይፈልጡ ጋዕጋዓ ስለ ዝኾኑ፣ እሶም እዮም ዝኩሉ መከራ ኣምፂኦምልና። ኣነይ ከዓ ተሓታቲ እየ በቲ ዝገበርክዎ። የስ ዝዛረበካ ኣምፃያ እንዶ ንዓ ኣብዚኣ። ኣምፃያ እዛ ዕልልቲ ሸርሙጣ ኣምፃያ። ሽማ ግን ኣይጠቕሶን እየ። ምስ ነፍሰይ ቃል ዝኣተኹ ሰብ እየ። መን ምዃናስ ቃል ኣትየ ምስ ነፍሰይ ኣይዛረብን። ኣይዛረብን። ንሳ ግን እንታይ ትገብር? ሓንሳብ ናብ ሙሴ ትኸይድ፣ እዚ ናይ ወዲ ሓጂ እዩ ትብል። ሓንሳብ ወዲ ሓጂ ዝሓፍር ከይመስለኩም። እንተ ደልያቶ ዝኾነት ጓል ኣንስተይቲ ክንዲ ገለ እዩ ዝኸውን ዘለኒ፣ ክትርዋእ ትደሊ ጓል ኣንስተይቲ ኣላ፣ ክትመጽእ ክትክእል ኣለዋ። ገንዘባ ክትከፍል ኣለዋ፣ ናይ ትኬት ኣየር። ኣነ ዋላ ሓንቲ ቅርሺ የብለይን። ክረውኣ ግን ጸገም የብለይን። ገንዘበይ ከኣ ትኸፍለኒ። ኣነ ገንዘብ የድልየኒ ኣሎ። ክትርዋእ ኣለዋ። ጓል ንምንታይ ትሸርሚጣ ገንዘብ ትወስድ? ሽርምጥና ደልያ ኣይኮነትን ትሽርምጦ ዘላ። ገንዘብ ደልያ እያ። ፈትያ ኣይኮነትን። ስለዚ ኣነ እውን ፈትየ ኣይኮንኩን ምስኣ ክረውኣ ዝደሊ ዘለኹ። እዛ ሸርሙጣ ረሳሕ ገንዘባ ከፊላ ክትርዋእ ትደሊ ሰብ ትምጻእ። ዝኾነት ትኹን። ክንዲ ገለ እንተዘየኸየፍክዋ ድሕሪኡ ወላሂ ልዓዚም ኣብዚ ሜድያ ድላያ ትዛረብ። በቃ ናብ ካልእ ንኺድ፣ ናብ ካልእ ንኺድ። ኣታ ኣነ እዚ ንዓይ ጉዳይ ኣይኮነ፣ ኣነ ይሓርቀሉ። ኣነ ወዲ ሓጂ እየ ዞረ፣ ትፈልጠኒ እንዲኻ። ኣነ እዚ ኣይስምዓንን እዩ። ሕጂ ወዲ ሓጂ በጃሱ፣ ኣነ ስቕ ኣይብልን። ንዓኻ ሕቶ ኣላ። ኣነ ኣብ ዓራት ፈዛዝ ወይ ድንዙዝ ህኩይ ወዲ ገለ ኣይፈቱን እየ። ተረዲእካ ምሽ? ነጠፍጠፍ ዝብል እየ ትፈቱ። ኣብዚ ከመይ ኢኻ? ትዕግብ ዲኻ ወላ? ስጋዕ ሕጂ እኳ ከምዚ ትብልዮ ዘለኺ ስጋዕ ሕጂ ይፈተናዮን፣ ግን እንተረኸብና ንዓና ዝመስል ዲና መፂና ኣብዚ። እወ። ኣነ እኳ ሓይለይ ኣብ ዓራት ከምዚ ምዝንጋዕ ኮፍ ኢልካ ናይ ቁርሲ መደባት ምብላዕ ገለ ተዘይኮይኑ ኣብ ከምኡ የድምዕ ኢለ ብዙሕ ሓሲበ ኣይፈልጥን እየ። እስከ እንተረኸብና ኢልካኒ እሞ ንጥፍቲ ተረኺብካ ትነጥፍ፣ ፈዛዝ ተኾይና ከዓ ትፈዝዝ ማለት ድዩ? ኖ፣ ኖ፣ ንጥፍቲ ተረኺብካ ደኣ እቲ ናትካ ፍዝዝ ምባል ትሽፍነልካ። ሞት፣ እዋእ። ተለይ ነጢፋኻ? እዋእ፣ ክልቴኻ ፈዚዝካ ማለት እዩ። ኦሮማይ፣ እታ ናይ ቁርሲ መደብ ጥራይ ኢኻ ተካይድዋ። እወ፣ ግን ኣብዚኣ ሕጂ እስከ ቁሩብ ሓሳብ ናተይ ከኣ ክህብ እስከ። ከምዚ እቲ ሕቶ ብንጹር እያ ከማን ኣስፊራቶ ዘላ። ፈዛዝ፣ ህኩይ፣ ድንዙዝ ዝኾነ ሰብሲ ወይ ሰብኣይሲ ኣይፈቱን እያ ትብል ኣላ። ሕጂ በቲ ሓደ ወገን ክትሪኦ ከለኻ፣ ወዲ ተባዕታይ ነቲ ዕግበት ናይ ጓል ኣንስተይቲስ ከማልኣላ ክኽእል ኣለዎ። ጓል ኣንስተይቲ ከኣ ብምልኣት ልቢ ኣስተማቒራ ወይ ፈትያ ከኣስ ክትጓዓዝ ኣለዋ። እሱ ስምዒታ ክርድኣላ ክኽእል ኣለዎ፣ እሳ ከኣ ክትርድኣሉ ኣለዋ እንድዩ። ሕጂሲ ከመይ ደኣሉ እሞ ክኸውን ደኣ እሞ? ኣነ እኳ ከምዚ ዝርድእኒ ዘሎ ሃይለ፣ ከምዚ ንሳ ትብሎ ዘላ ተኾይኑ፣ ዋላ ጠቕሊልካ ዕግበት ደለዋ ኮይኑ ይስምዐኒ ዘሎ። ምኽንያቱ ትዛረቦ ደላስ ማራ እዩ፣ በቃ ዕረፍቲ የብሉን ማለት እዩ፣ እቲ ንዓ ክቐርባ ዘለዎ ሰብ። ትርድአኒ ኣለኻ? ሕጂ ማዕረ ክንድዚ እንድሕር ተሃንዲና ኣይትረክብን እያ። መጻምድታ እውን ኣይትረክብን እያ። እምቧ። እዚ ዝዛረቦ ደላ፣ ሙሉእ መዓልቲ ደቂሱ ዝውዕል ዝበልዕ ዝሰቲ ጥራይ ክኾን ኣለዎ። ሕጂ እስኻ ከምዚ ዓንቶይ ዝገለጽክዮ፣ ክወፍር ኣለዎ ምሳይ፣ ምሳይ ክውዕል ኣለዎ ገለ ትብል ኣለኻሲ፣ ስእኒ እያ፣ ኣይትረኽብን እያ። ናይ ሎሚ ከብድታት ከኣ፣ ናይ ሎሚ ከብድታት ከኣ፣ ኣብ ቲክቶክ ዘሎ ከብድታትን መንደዓትን ከኣ፣ ዋይ፣ ማርያም ደዓሪት ትቑጸሮ። መቸም መግብሲ እግሪ ውፅኢ ይሃድምን፣ ኣብቲ ቢያቲ እዩ ዘሎ፣ ናበይ ከደካ? ናበይ ከደካ? ህድእ ኢልካ ቤት። ወደይ ሰብ ክውትፍ ውዕል እሞ ጊባቦ ሙሉእ ምሳሕ ካህናት ዶ በይኑ በልዖ? ሰበይቲ ምሳሕ ካህናት ሙሉእ ትበልዕ? ሸውዓተ ሸሞንተ ካህናት ዝምስሕዎ ሓንቲ ሰበይቲ ትምስሕ? እዚ ናይ ጥዕና ምሰልኩም ኣጋንንቲ እኮ እዩ እዚ። መናፍስቲ እኮ እዮም ምሳኻ ዝበልዑ። ተሓቢኦም የለውን ኣወዳት፣ ካብ ብኣና ሓፊሮም እዮም። የለውን እዞም ኣወዳት ጠፊኦም። ሰብኣይ ኢዱ ማእከል ኢዱ መሊኡ ይበልዕ፣ ኢዱ መሊኡ ይሽከም፣ ኢዱ መሊኡ ይሰርሕ። እዋ ሰብኣይ ኢዱ መሊኡ ይሰርሕ፣ ኢዱ መሊኡ ይበልዕ። ተፈጥሮ። እዘን ኣንስቲ ክበልዓ መዓት። ሓቀይ ደይኮንኩን? ሓደ ግበር፣ ዋላ ኣብ ገዛኹም፣ ዋላ ኣብ ገዛኹም፣ ዋላ ኣብ ገዛኽን፣ ዋላ ጭንቀት ክኸውን ይኽእል እዩ፣ ዋላ ኣነ ክበልዕ መዓት ኮይነ ትብሊ ጸሓፊ። ምሳሕ ካህናት ሙሉእ ዶ ሰብ በይኑ በልዕ? ዋ! በስመ ኣብ ወወልድ ወመንፈስ ቅዱስ። ኖ፣ ናይ ጥዕና ከይመስለኩም። ኩልኽን፣ ኩልኽን ተጸሊልክን ኣለኽን ኣብዚ ሚድያ ንርእየክን፣ ዓበይ ኣረገውትኽን ንኣሽቱኽን ጸሊባለ መሲልክን በቃ ከም ሰብኣይ እዩ ኢዱ መሊኡ ድኹልስ። በዓል እስጢፋኖስ ዝበሃል ነዳቓይ ነይሮም ኣብ ዓድና። ነዳቖ በቃ ጽቡቕ ገይሮም በልዑ፣ ይሰርሑ፣ ከዓ ጸሓይ ውዕሉ፣ ብነጥቁ ውዕሉ። ሰብኣይ እዩ ዝዓሚቑ ኢዱ ዝመልእ። ሰብኣይ እዩ ዝዓሚቑ ኢዱ መሊኡ ከምዚ ገይሩ ዝጥቕልል ሰብኣይ። ሰበይቲ ዶ ዓሚቑ ኢዳ መሊኣ ትጥቕልል እያ? ሰበይቲ ዓሚቑ ኢዳ መሊኣ ትጥቕልል የላን፣ ኣንቱም ነውሪ እዩ። ኣዴታትና ብጽፍረን እየን። ከቢድ ሓደጋ ኣጋጢሙካ ነይሩ። ከቢድ ማለትሲ ክመውት እዩ ገለ ሶሪ ንኣኹም ምባለይ እምበር፣ ከምኡ እንዳተባሃለ ኢኻ ሃንደበት ድሒንካ። እንታይ ኣጋጢሙ ነይሩ ሽዑ? ትኽክል ኣለኹ ምሽ? እወ፣ ማይ ተስቲ እንድያ ግን። ስተ። ሓንሳብ ማይ ክንሰቲ፣ ስተ። ማይ ተስቲ እያ ዝሓፍተይ። ሓቅኻ። ሓቂ ሓይሽ እወ፣ ሕማቕ ኣክሲደንት እንድያ ነይራ። ሕማቕ ኣጋጣሚ እያ። ካብ ሃይኮታ ንተሰነይ እንዳኸድኩ ከለኹ፣ ማኪና በጣሕ ብባረንቱ ድመጸትሲ ኣትይና፣ እቲ በዓል ማኪና ደቂሱ ድዩ ገለ ኣይደኖ። ኣትይናስ ካብኡ ክሃድም ክብል ሕጂ ተጸጊዐ፣ ተጸጊዐ፣ መጺኒ ተጸጊዐ፣ ጫፍ ምስ በጻሕኩ ስቲል ኣርኪብኒ፣ ንእሽተይ ምስ ወሰኽኩላ እታ የማነይቲ ሮታ ናይታ ማኪና ካብቲ ጽርግያ ቢንቶ እዩ ነይሩ፣ ካብቲ ቢንቶ ወጽያ። ሕጂ ሓንቲ እግራ ንኔው ስለ ዝጸደፈት ኣብ ላዕሊ ሰለስተ ኣርባዕተ ግዜ ኣብ ላዕሊ ዜራ ንታሕቲ ናብቲ ሩባ፣ ናብቲ ቢንቶ ወዲቕና። ሕጂ እዚ ድብለኪ ደለኹ ጸሊኒ ድበልኩኺ ሓወቦይ ኣሰፋው ሃብተስላሰ ወዲ ጊለ ዓይነ ስውር እዩ። ብሓንሳብ ኢና ኸይድና። ጉዳይ ነይርዎስ ንዑ ከብጽሖ ኢለ እየ ኸይደ። ገለ ጉዳይ ነይርዎስ ንምስኡ ኢና ኸይድና። በቃ እሱ ኸኣ ይርእይኒ። ሕጂ መጨረሻ ዝተዛረብክዋ፣ እውይ ኣጥፊእና ዝወዲ ኢለ ንዓ ጥራሕ ይሰሚዕኒ። እንታይ እንታይ እንዳበለኒ ከሎ ኦሬዲ ማኪና ዜራ ዜራስ ታሕትስ ወዲቐ ኣለኹ። ወዲቐ ማኪና ዜራ ብርእሳ እያ ወዲቓ። ቤልት ነይሩ፣ ክልቴና እቲ ቤልት ኣይተበተኸን፣ እቲ ኤርባግ ተተኲሱ። ሕጂ እቲ ድገርመኪ ነገር እታ ናቱ ሳይድ ወላ ሓንቲ ከይኮነት፣ እታ ናተይ ሳይድ ፍርቂ እታ ማኪና ግን ተላጊባ ከምዚ ኢላ። ኣብ ከውሒ ዓሊባ ተላጊባ፣ በቃ እዚ ተጸቒጠ ገለ መለ ርእሰይ ተሃሪመ ነይረ ካብ ስጋ ኣብዚ ድኸውን ተኸፊቱ ገለ ሕማቕ ነይሩ። በቃ ዳሕራይ ኣውፂኦሙኒ ገለ ንዑ ከውፅዎ ደልዮም ክፈቶ ባብልዎ ዓይነ ስውሪ ቤን ክርኢ ዋ ቤን ክኸፍቶ ገለ ዋ ዳሕራይ ከፊቶም እንታይ ኮንኩም እንታይ ፈሊጠ ከምዚ ጥራሕ ኢሉ ገለ መለ ሴሮም ማኪና ኣውፂኦሞ ኣብ ፅርግያ በጣ ኣቢሎምኒ። ዳሕራይ ንባሮንቱ ተብተብ ኢሎም ማኪና ንእሽተይ ተረኺባ ባሮንቱ ከይድና ባሮንቱ ርኢ ተበሉኒ በቃ ትንፋስ የለ ገለ የለ መዓት ደም ፈሲሱ ተኸፊቱ። ማኪና ሃቡኒ ኣስመራ ክወስዶ ኢልዎም። እዚ ደኣ ኣበይ ክትወስዶ ሞይቱ እንድዩ እንታይ ኣበይ ከረን ደይበጽሕሲ ናብ ኣስመራ ከመይ ጌርካ ክትወስዶ ተስፋ የብሉን ኢሎሞ። ሕጂ ዝብለኪ ዘለኹ ተጋዳላይ ሓወቦይ ወዲ ጊለ ዓይነ ስውር፣ ዓሚ እዩ ተሰዊኡ ነብሱ መሓሮ። ፍጹም በቃ ኣይገድፎን እየ። ሃቡኒ ወላ መንገዲ ይሙት ክወስዶ ኣለኒ ኢሉ በቃ ሃብዎ ደሓን ሃብዎ ተባሂሉ ሂቦሞ ሒዝኒ ነስመራ ከይዱ በቃ ሞይቱ ተቐቢጹ ተባሂለ። ኣስመራ ከኣ እዚ ኩሉ ደራፋይ ተኣኪቡ ጸኒሑ መዓት ተነጊሩ። ኣብ ሓሊበት ኮይኖም ተኣኪቦም እንታይ የድሊ ቦታ ገለ ኩሎም ኣርቲስት ሽዑ ተኣኪቦም ዝነበሩ ካብ ቀረብተይ ክሳብ ማለት እንታይ እሞ ሓደ ጸዊዕካ ሓደ ከተጉድል ኢኻ። ኢደይ ኢድካ እዩ ተባሂሉ ኩሉ ሰብ ይጎዩ ገለ መለ ኣትየ፣ በቃ ሚራክል ከምዚ ማለት ብእግዚኣብሔር ኢኻ ክትድሕን ከምኡ እምበር ካብ ሽግለታ ወዲቑ ሰብ ዝመውት ጸዲፉ በቃ ጠፊኤ ጠፊኤ ነይረ። በቃ ብገለ ተሲኤ ድሕሪ ክልተ ሰለስተ መዓልቲ ተሲኤ ተበራቢረ ገለ በቃ ዶክተር ሽደን ዝበሃል ነይሩ ዓዲ እንግሊዝ ኣሎ መስለኒ። ተቓሊሱ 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 በቃ ተሲኤ። ብኸምኡ ሓሊፋትለይ ትበልዖ እንጀራ ኣለካ እዮም ድብሉኒ። ሕጂ ኣርባዓ ትበልዖ እንጀራ ኣለካ ጽቡቕ እሞ እታ እንጀራ እታ ጸብሒ ጥራሕ ዓደስ ከይትኸውን እምበር እታ ጸብሒ ዓደስ ከይትኸውን እምበር እታ እንጀራስ ደሓን ሕራይ ይብሎም። ትበልዖ እንጀራ ኣለካ እዮም ድብሉኒ። ብዘይ ወላ ሓንቲ ስንክልና፣ ብዘይ ወላ ሓንቲ ገለ ገለ መለ፣ በቃ ካብ 70 80% ናይ ሞትሲ ተመሊሰ ማለት እዩ። ፋዘር ስዉእ እዩ ንዓይ። ሓደ ምስ ወለደ ማለት፣ ኣነ ሳሕል እየ ዓብየ። እወ። ሶ ናብዚ ምስ መጻና፣ ኣደይ ንእሽትለይ እያ። ብጣዕሚ ንእሽትለይ እያ ነይራ። እወ። ሶ ክትምርዓው ኣለዋ ገለ። ሕጂ ኣብኡ ዝፍጠር ናይ ንእስነት በሎ ገለ መለ ገለ። እወ። ብዙሕ ገልጠምጠም ኣብ ህይወት ሓሊፈ። ክሳብ ደገ ይሓድር፣ ግዳም ሓደር ይፈልጦ እየ ኣነ፣ ደቂሰሉ እየ። ኣዝዩ ክራውድ ዝኾነ ህይወት እየ ኣሕሊፈ። ምሻሎ ብጣዕሚ ተሪር ዝኾነ ህይወት እየ ኣሕሊፈ። እወ። ሕጂ ኣደይ ግን ሓንቲ ቃል ትዛረበኒ ነይራ። ከምዚ ኣብ ሓንጎልካ ክትበጽሖም ትደሊ ተስፋ ተዘይቆሪጽካሎም ይብጽሑ እዮም። ኣደይ ንዓይ ማለት ዓለም እያ ንዓይ ኣደይ። እወ። ምሻሎ ደድሕረይ ትኸይድ። ወርሒ ገዛ ኣይኣቱን እዩ፣ ይበኣስ፣ ምስቲ ዘሎ ኩነታት ይበኣስ። ትእብስ፣ ካብቲ ገዛ ትስጎግ፣ ገለ፣ የሕዋተይ ከዓ ተወሊዶም ማለት እዩ። እወ። ሕጂ ኣደይ ብፅፍራይ ኣዕብያትኒ፣ ምሻሎ፣ ዘይቀልዓለም ብፅፍራይ ኣዕብያትኒ። ግን ነዊሕ ዓመታት ኣብ ጎደና ዳርጋ ወፂአ ኣነ። ኣብ ጎደናስ ነዊሕ ዓመታት ወፂአ። ንዓርከይ ይድቅስ፣ ትስከፍ ክልተ መዓልቲ ምስ ደቀስካ ትኸይድ ኣብታ ካቴድራል ወላ ሽወያ ገለ ትገብር። እወ። በቲ ትወፅእ፣ ዳክስቶ ትኸይድ ገለ። ሕጂ እቲ ህይወት ኣዝዩ ዓፂቕ እዩ፣ ምሻሎ። ኣብ ትምህርቲ ካብ መሳቱኻ ትፍለ፣ ትሕዝቶ የብልካን፣ ጫማ የብልካን፣ ክዳን የብልካን። የሰክፈካ እዩ። እወ። ትምህርቲ ተቋርፅ፣ ትገድፎ፣ ተብል። ግን ንኣርቲ ብጣዕሚ ይጠቕመካ እዩ። ምሻሎ፣ ንህይወት ሲ ኣዚኻ ክትሰግሮ ከም ትኽእል፣ ምሻሎ። እወ። ደሓር ከምዚ ኣነ ብባህረይ ከምዚ ናይ ኣደይ ክኾን ይኽእል ገለ ኣይፀዓድኒ፣ ከምዚ ምሻሎ፣ ከምዚ መፂንሲ፣ ከም ሽግር ገለ መፂንስ ኣይፈርሕን እየ። እወ። ክላኖ እግዚኣብሔር ንፅቡቕካ ክኾን ይኽእል እዩ። እወ። ንሓደ ተመክሮ ክኾን ይኽእል እዩ፣ ንፅቡቕ። ሳላ እግዚኣብሔር ከዓ ኣብዚ ደረጃ እዚ በፂሕና እምበር፣ ደገ ፈልጦ እየ፣ ምሽቃጥ በለስ ፈልጦ እየ፣ ባስቲካ ምሽቃጥ ፈልጦ እየ፣ ምጥማይ ከዓ ፈልጦ እየ። እወ። ማለት ጠሚኻ ወረ፣ ሙሉእ መዓልቲ ጠሚኻ እውን ፈልጦ እየ። ኣብ ቁሪ ምድቃስ ፈልጦ እየ፣ ኣብ ማሙቕ ምድቃስ ከዓ ፈልጦ እየ ማለት እዩ። ሕጂ እወ። ወዲ ሰብ ግን ተስፋ ቆርጾ የብሉን። ከምዚ ብሰንኪ ናቶም ብዙሕ ነገራት ባህርታት ተጥሪ ኢኻ። ብሰንኪ እቲ ናቶም ብዙሕ ነገር ይጎድለካ እዩ። ንኣብነት ትምህርቲ ይጎድለካ፣ ምስ ሰብ ምቅርራብ ይጎድለካ፣ ገለ መለ እዩ። ግን መወዳእቱ እንድሕር ደኣ ሕልሚ ኣለካ፣ ሕልምኻ ከይበጻሕካዮም ኣይትተርፍን ኢኻ ማለት እዩ። እወ። ስለዚ ነታ ዘለኻያ ደይኮንካስ ንመጻኢ ክትሓስብ ኣለካ ማለት እዩ። እምበር ኣዝዩ ተሪር ዓቐብ እየ ሓኺረ ኣነ። ተሪር፣ ተሪር ከምዚ ሸተተት ደብል ገለ መለ እየ ወፂአ መፂአ ማለት እዩ። እንታይ ይመስለካ? ሰብ ክረአ እየ ዝብል እንድሕር ኮይኑ፣ ኩሉ ሻዕ ኣብ ቃል ኪዳን ዘለዎ ኣረኣእያ ድኹም እዩ። ቃል ኪዳን ካብ ምርኣይ ተሓቋቒፍካ፣ ተኸባቢርካ፣ ሓደ ኣካል። ኣዴኻ ኮይና፣ ሓፍትኻ ኮይና፣ ሰበይትኻ ኮይና ክትነብር እምነት እንድሕር ኣለካ፣ ወላ ኣብ ክሽነ ሓደ በጊዕ ሓሪድካ ትምርዖ። በርከ ትርጉማ እሳ እያ። ብሽኮቲ ጌርካ ኸ? እወ፣ ብሽኮቲ ጌርካ። እወ። ግን ርእይኒ እንድሕር ኣላታ፣ ቅድሚ እታ ቃል ኪዳን ርእይኒ እንድሕር ኣትያታ፣ እታ ቃል ኪዳን ዋጋ የብላን ማለት እዩ። የብላን። ቃል ኪዳን ከቢድ እዩ። ቃል ኪዳን ማለት ሓውካ ክኾነካ፣ ሓደ ኣካል ክትከውን፣ ክትወሃሃድ ከሎ፣ ኖ፣ በዓል እከለ ዘይረአየኒ እንተኾይኑ፣ ምሽ ገሌን ኣለዋ ሕጂ፣ ንምሳሌ ገሌን ደቂ ኣንስትዮ እንታይ ይብላኻ? ንቡር ትፍትኒ። ከባድ ዘረባ እኮ እያ። ዋላ ትገድፍዮ ማለት እኮ እዩ። ዋ፣ እዚ ቀሊል ዘረባ ከይመስለካ። ስድራ ቤታዊ ዘረባ እዚኣ ክትጠፍእ ኣለዋ። ንቡር ክትፍትን ማለት እዩ። ንቡር ትፍትኒ፣ ተኾነ ኾነ፣ እንተዘይኮነ ባዕሉ ፈልጥ። ተቐዶ ቐዶ። እወ፣ ተቐዶ ቐዶ፣ ዕንጣጦ እዩ። ግን እዛ ጓለይ መደቀሲ ከይግበሮ፣ እዛ ጓለይ ካልኣይኪ ይኹን። መባልይትኺ። እወ፣ መባልይትኺ ይኹን ትብል ቃል ኪዳን ትኣምን እያ። ደሓን ንቡር ትፍትን። ወላ ንዓ ተረድእ ኣላ። ሓፍ ኮፍ ተኢሉስ ኪድ ማለት እኮ እዩ። ጥራይ ሜሎ ተሰኣሊ፣ ገለ ሜሎታት፣ ገለ መዘከርታ ተመርዕያ ነይራ ጓለይ። ከምኡ ዘራርባ ዘለዎም ንሳቶም ኣብ ቃል ኪዳኖም ድኹማት ኮይኖም ይረኣዩኒ።